ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ቫይታሚን ዲ እዩ። ብፍላይ ብዙሓት ሰባት ብዛዕባ ቫይታሚን ዲ ብዘይምፍላጥኩም ኣብ ሰውነትኩም ናይ ቫይታሚን ዲ ዋሕዲ የጋጥመኩም እዩ። እዚ ከጋጥመኩም እንተሎ ዝረኣዩ ቅልል ዝበሉ ሓደ ሓደ ናይ ቃንዛ ምልክታት ኣለዉ። ነዞም ምልክታት ሸለል ምባልኩም ድማ ህይወት እስካብ ምስኣን ከብፅሐኩም ዝኽእል እዩ። እዚ ኩሉ ብዛዕባ ቫይታሚን ዲ እኹል ኣፍልጦ ዘይምርካብኩም ዘምፅኦ እዩ። ስለዝኾነ ሎማዓንቲ ብዛዕባ ቫይታሚን ዲ ክነልዕል ኢና። ናይ ቫይታሚን ዲ ዋሕዲ ኣብ ሰውነትና ከጋጥም እንተሎኸ እንታይ ዓይነት ምልክት የርእየና? ነዘን ምልክታት እንዳረኣና ሸለል ንብሎም እንተኮይናኸ ንምንታይ ናብ ዝኸፍአ ናይ ጥዕና ፀገም ከቃልዐና ከም ዝኽእል፣ መፍትሒኡ ኸ እንታይ እዩ ዝብል ሓሳባት ኣታሒዝና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ንሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኣብ ሰውነትና ዋሕዲ ቫይታሚን ዲ ከጋጥመና እንተሎ ቅልል ዝበሉ ምልክታት ኣብ ሰውነትና የርኢ እዩ። እቲ ቀዳማይ ናይ ምድካም ስምዒት እዩ። ብፍላይ ምንም ዓይነት ስራሕ ከይሰራሕኩም ሃንደበት ዘጋጥም ድኻም ዘጋጥመኩም እንተኾይኑ፣ ከቢድ ናይ ስራሕ ጸቕጢ ከይሃለወኩም ኣብ ሰውነትኩም ናይ ከቢድ ስራሕ ድኻም ስምዒት ደጋጊሙ ዝስምዐኩም እንተኾይኑ፣ ምስ ዋሕዲ ቫይታሚን ዲ ዝተተሓዘ ናይ ድኻም ስምዒት ከም ዝኾነ ክትፈልጡ ኣለኩም። እቲ ካልኣይ ንሪኦ ድማ ናይ ኣዕጽምቲ ቃንዛ እዩ። ብፍላይ ኣብ መገጣጠሚ መላገቢ ኣዕጽምትኹም ዘጋጥም ናይ ኣዕጽምቲ ቃንዛ፣ ብፍላይ ኣስካላ ክትወፁ ክትወርዱ፣ ድንን ክትብሉ እንተለኹም፣ ኮፍ ክትብሉ ክትስኡ እንተለኹም፣ ኮታስ ዝተፈላለዩ ምንቅስቓሳት ክትንቀሳቐሱ እንተለኹም፣ ኣብ መላገቢ ኣዕጽምትኹም መገጣጠሚ ኣዕጽምትኹም ቃንዛ ዝስምዐኩም እንተኾይኑ፣ እዚ እውን ዋሕዲ ቫይታሚን ዲ ከጋጥም እንተሎ ካብ ዝረኣዩ ምልክታት ሓደ እዩ። እቲ ሳልሳይ ንሪኦ ድማ ምስ ዋሕዲ ቫይታሚን ዲ ዝተተሓዘ ዝመጽእ ናይ ጭዋዳታት ቃንዛ እዩ። ኣብ ዝተፈላለዩ ጭዋዳታትኩም ቃንዛ ዝስምዐኩም እንተኾይኑ፣ እዚ እውን ናይ ዋሕዲ ቫይታሚን ዲ ምልክት ከም ዝኾነ ክትፈልጡ ኣለኩም። ካሊእ ንሪኦ ድማ ዲፕሬሽን እዩ። ምስኡ ተታሒዙ ድማ ናይ ርእሲ ሕማም ዝስምዐኩም እንተኾይኑ፣ እዚ እውን ናይ ቫይታሚን ዲ ዋሕዲ ምልክት እዩ። እቲ ካሊእ ንሪኦ ምልክት ድማ ናይ ጨጉሪ ምንቕቓል ምምሕማሕ እዩ። ብፍላይ ብተደጋጋሚ ጨጉርኹም ዝረግፍ ዝነቓቐል እንተኾይኑ፣ እዚ እውን ምልክት ዋሕዲ ቫይታሚን ዲ እዩ። ኣብ ደቂ ኣንስትዮ ድማ ናይ ሆርሞን ምዝባዕ ምልክት ዋሕዲ ቫይታሚን ዲ እዩ። ብፍላይ ናይ ወርሓዊ ጽግያት ምዝባዕ፣ መዓልቱ ናይ ምልውዋጥ፣ ኣብ እዋን ወርሓዊ ጽግያት እውን ብበዝሒ ደም ናይ ምፍሳስ ጸገም ተስተውዕላ እንተኾይንክን፣ እዚ እውን ምልክት ናይ ዋሕዲ ቫይታሚን ዲ እዩ። እቲ ካሊእ ንሪኦ ድማ ረሃጽ እዩ። ካብ ርእስኹም ዝጅምር ልዑል መጠን ረሃጽ ብተደጋጋሚ ትሪኡ እንተኾይንኩም፣ ብፍላይ ዘድክም ስራሕ ዘይብልኩም፣ ኣብ ሙቐት ከባቢ ዘየለኹም፣ ረሃጽ ብበዝሒ ዝወፀኩም እንተኾይኑ እውን ዋሕዲ ቫይታሚን ዲ ከም ዘለኩም ትፈልጡሉ ምልክት እዩ። እቲ ካሊእ ንሪኦ ድማ ድቃስ ምስኣን እዩ። ድቃስ ንኽወስደኩም ትጽዕሩ እንተኾይንኩም፣ ስምዒት ድቃስ ብዙሕ ዘይስምዐኩም እንተኾይኑ ዋሕዲ ቫይታሚን ዲ ኣለኩም ማለት እዩ። ካሊእ ምልክት ዋሕዲ ቫይታሚን ዲ ድማ ቁስሊ ቀልጢፉ ዘይነቕጸልኩም እንተኾይኑ እዩ። ነዞም ምልክታት ርኢኹም ቀልጢፍኩም ስጉምቲ ዘይትወስዱ እንተኾይንኩም፣ እንዳገደደ ብምኻድ ናይ ምትንፋስ ኣካላት ንኽጉድኡ ይገብር እዩ። ነዘን ቅድም ኢለ ዝሓበርኩልኩም ምልክታት ሸለል ትብሉ እንተኾይንኩም፣ ክተትንፍሱ ናይ ምጽጋም፣ ህርመት ልብኹም ናይ ምውሳኽ ጸገማት የጋጥመኩም እዩ። እዚ ዘርእዮ ድማ ዋሕዲ ቫይታሚን ዲ እንዳገደደ ይኸይድ ከም ዘሎ እዩ። እቲ ካሊእ ሸለል ክትብልዎ እንተለኹም ዘጋጥመኩም ጸገም ድማ ናይ ኣዕጽምቲ ምስብባር እዩ። ናይ ኣዕጽምቲ ምስብባር ብናይ ዋሕዲ ቫይታሚን ዲ ጥራሕ ዘይኮነስ ብዋሕዲ ካልሽየም እውን ክመጽእ ይኽእል እዩ። ከም ዝፍለጥ ካልሽየም ንኣዕጽምትና ጥንካረ ብጣዕሚ ዝጠቅም ከም ዝኾነ ክትፈልጡ ኣለኩም። እዘን ቅድም ኢለ ዝሕብረልኩም ዝነበርኩ ናይ ቫይታሚን ዲ ዋሕዲ ምልክታት ኣብ ሰውነትኩም እንዳረኣኹም ሸለል እንተልኩሞም ኣዕፅምትኹም ብቐሊል ጎንፂ ክሰባበሩ ይኽእሉ እዮም። እቲ ካሊእ ንሪኦ ድማ ዲፕሬሽን ከምኡ እውን ናይ ርእሲ ሕማም ደጋጊሙ ዝስምዐኩም እንተኮይኑ እዩ። ንሓሳብኩም እውን ሰብሲብኩም ዝኾነ ስራሕ ንክትሰርሑ ትፅገሙ እንተኮይንኩም እዚ እውን ዋሕዲ ቫይታሚን ዲኹም እንዳገደደ ከም ዝኸደ ዘርኢ እዩ። እዚ ድማ ምስ ናይ ኣእምሮኹም ጥዕና ተታሒዙ ዋሕዲ ቫይታሚን ዲ ዘምፅኦ ፀገም እዩ። እቲ ካሊእ ንሪኦ ቅድም ኢለ ዝሓበርክዎን ምልክታት ዋሕዲ ቫይታሚን ዲ ሸለል ብምባልኩም ዘጋጥመኩም ፀገም ድማ ዲመንሽያ እንብሎ ናይ ምዝካር ዓቕሚ ምቕናስ ፀገም የስዕበልኩም እዩ። ነገራት ቀልጢፍኩም ናይ ምርሳዕ፣ ክትዝክሩ ናይ ምፅጋም ዓይነት ፀገም የስዕበልኩም እዩ። እቲ ካሊእ ዋሕዲ ቫይታሚን ዲ እንዳገደደ ብምኻዱ ዘስዕበልኩም ፀገም ድማ ታይፕ 2 ሕማም ሽኮርያ ብተደጋጋሚ እንዳተረኣየ ናይ ምጥፋእ ምልክት የምፅእ እዩ። ንኣብነት ሎማዓንቲ እንተተመርሚርኩም ታይፕ 2 ሕማም ሽኮርያ ከም ዘለኩም ይሕበረልኩም እሞ ካሊእ መዓልቲ ክትረኣዩ እንተለኹም ድማ ምንም የብልኩምን ክትበሃሉ እንተለኹም ናይ ቫይታሚን ዲ ዋሕዲ ናብ ከቢድ ደረጃ ከም ዝበፅሐ ክትፈልጡ ኣለኩም። እዚ ዘስዕበልኩም ድማ ነተን ቅድም ኢለ ዝሕብረልኩም ዝነበርኩ ምልክታት ሸለል ብምባልኩም ናብ ዝኸፍአ ዋሕዲ ቫይታሚን ዲ ይበፅሕ ከም ዘሎ ዘርኢ ምልክት እዩ። እዚ ድማ እንዳገደደ ብምኻድ ሕማም ልቢ የምፀልኩም እዩ። ሕማም ልቢ ድማ ህይወትና እስካብ ምስኣን ከብፅሐና ዝኽእል ከቢድ ሕማም ስለ ዝኾነ ነዘን ምልክታት ፈጺምኩም ሸለል ክትብልዎም የብልኩምን። ስለ ዝኾነ ምስ ዋሕዲ ቫይታሚን ዲ ዝተተሓዙ እዞም ኩሎም ምልክታት እውን ምፍላጥን ፈጺምኩም ሸለል ክትብልዎም የብልኩምን። ስለ ዝኾነ እዞም ምልክታት ናይ ካሊእ ሕማም ድዮም ናይ ዋሕዲ ቫይታሚን ዲ ዝብል ተመርሚርኩም ቀልጢፍኩም መፍትሒ ከተናድዩሉ ኣለኩም። ዋሕዲ ቫይታሚን ዲ እንተሃሊኩም ናይ ቫይታሚን ዲ ሳፕሊመንት ብምውሳድን ብምጥቃምን ክተጥፍእዎ ትኽእሉ ኢኹም። ብፍላይ ዓበይቲ እንተኮይንኩም ማለት እውን ልዕሊ 18 እንተኮይንኩም ኣብ ሓደ መዓልቲ ካብ 10 እስካብ 20 ማይክሮግራም ናይ ቫይታሚን ዲ ሳፕሊመንት ክትጥቀሙ ክትወስዱ ትኽእሉ ኢኹም። ነዚ እንተወሲድኩም ብግዘ ቀስ እንዳበለ ዋሕዲ ቫይታሚን ዲ ካብ ሰውነትኩም እንዳጠፍአ ይኸይድ እዩ። ክነጠቓልሎ እንተለና ምስ ቫይታሚን ዲ ዝተተሓዙ እዞም ኣገደስቲ ሓሳባት ግድን ክትፈልጥዎም ኣለኩም። ፈጺምኩም ነዞም ምልክታት ሸለል ክትብልዎም የብልኩምን። ናብ ሞት ከብፅሕ ዝኽእል ከቢድ ሓደጋ የጋጥመኩም ስለ ዘሎ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። እዚ ኣገዳሲ ትምህርቲ ንብዙሓት ሰባት በፂሑ ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።